ዘይተዛዘመ ጥዑም ፍቕሪ ኩሉ ግዜ ድሕር ፍርቂ ለይቲ ዝድቅስ እኳ እንተነበርኩ ሎሚ ግና ደኽምክም ስለ ዝበለኒ ቀልጢፈ ኣብዓራ ዝደየብኩ ግና ቅድሚ ፍርቂ ለይቲ ዘይለመደት ነፍሲ ከመይላ ክድቅስ ክንዲ ዝኾነ ከዓ ማዕጾ መደቀሰይ ቀስ ኣቢለ ድሕር ምክፋት ኣብ ኮሪዶ ኮይነ እቲ ሓዲኡ ዝነፍስ ዝነበረ ንፋስ ከስተማቕርፅ ጀመርኩ። ወርሒ ብወገና ውድድር ስነ ጽባቐ ክትወዳደር ዝወፀት ትመስል ንበዓላ ደሚቓ ነቲ ጸልማት ብርሃን ድምቀት ዘልበሰቱ ቁሪ ተሰሚዕኒ ክዳን ክድርብ ሓሲበ እንተነበርኩ እኳ እቲኤን ክትርእን ባህ ዘብላ ከዋኽብቲ ሓሳበይ ሰሪቐን ንድሕሪት ዝመለሳኒ ቅድሚ ናብ ስደት ምምፅአይ መማሓርተይ ንዝነበረ ብኩሉ እንትንኡ ተማሪኸ ኢደይ ንፍቕሪ ዝሓኩ ወዲ ሸሃ ግዜ ምልክዕትን ጠባኛ እንዳ ኣይኹን እምበር ኣፍቂረ ወይ ከዓ ተፈቂረ ኣይፈልጥን። ሰባት ብዛዕባ ፍቕሪ ኣልኢሎም ክዛረቡ ብፍቕሪ ተጸሊላ ተጸሊሉ ክሰምዑ ከለኹ ከመይ ኢሎም እዮም ክሳብ ክንድኡ እንዳበልኩ ይግረምን ይምቃህን ነይረ። ኣብ ኪናት ዘይወዓለ በሊሕ ድዩ ዝበሃል ንዓይ እውን ከምኡ ገጢሙኒ ምስ ዝኾነት ጓል ክዕልል ብዬ ጋርእዮ ኣይፈልጥን። ሰላምታ እውን ከምኡ ብጥቑ ዝሓለፈት ትሕለፍ ንፎስ መሓላ እኳ ቆልሕ ይብልኒ። እዚ ባህርያቱ ከይገረመና ኣይተረፈን። ንክፈትዎ ንክገደሰሉ ዘደረኸኒ ንሱ ክኸውን ይኽእል እዩ። ብዝኾነ ኣነ እውን ድሕሪ ክንደይ ኮለለ ውረድ ደይብ ጽቡቕ ሌላ እኳ እንተመስረትኩ ከምቲ ዝድለ ተገዳስነት ኣይረኣየንን። ናቲ ፍቕሪ ግና ከም ብርቱ ማዕበል ከናውፀኒ ጀመረ። መዓልታት ብኣዋርሕ እንዳተተኸይድ ከሎ እንዳተፈለጠኒ ብፍቓደይ ሙሉእ ብምሉእ ኣብ ትሕቲ ቁፅር ናቱ ወደኩ። ከይረኣኽዎ እንተውኢለ ዝኾኑ ዝነበርኩ በዓለይ ዝፈልጦ ንሱ ንፍቕሪ ክሃተኒ ዘይሕሰብ እንድዩ በቃ ኣቕለይ ምስ ፀንቀኩ ጓልነተይ ንድሕሪት ገዲፈ ንፍቕሪ ክሃቶ ጀመርኩ። ንሱ ግና ብምንም ተኣምር ሓራይ ክብለና ኣይከኣለን። ብዙሕ ምክንያት እንዳደረረ ደኣ ኣቕበፀኒ። ዘይኣነ መሲለ ሰባት በኣይ ክግረሙ ክሳብ ንኡ ኣብ ምርጋም በፂሖም። ድሕሪ ክንደይ ፃዕሪ ግና ዘፀዓረይ ዕወት ከም ዝበሃል ብሃገይ ሰመረለይ። እታ መልክዕ ጽባቐኣ ኣጥፊኣ ዝነበረት ነፍሲ ከም ክጠፍ ዝተቃረበት እሞ ላምባ ምስ ነስነስካላ ቃል ትብል ሓዊ ኣነ እውን ናብ ነበር ክምለስ ግዜ ወሰድኩኝ። ግዜ እንዳተተካከአውን ከይተረዳእና ብፅኑዕ ፍቕሪ ዓመት ጌርና ነፃ ብዝኾናሉ ዘይበፃሕናዮ ከተማታትን መዘናግዒ ቦታታት ኣይነበረን። በቲ ኣብ ልዕለይ ዘሪኦ ዝነበረ ሓልዮት ተገዳስነት ኣብ ልዕሊኡ ንዝነበረን እምነት ፍቕሪ መዐቀኒ ሰዓን ኩሉ ዘገረመኒ ነገር እንተሎ ነዚ ኩሉ ንዞሮ ቦታታት በይናና ሓድሩን በጌጋ እኳ ንስጋዊ ርክብ ሓቲቱና ኣይፈልጥን። ኣነ ግና ነዚ ኩሉ ሓልዮቱ ኣክብሮቱን ዘጋጠም የጋጥም ነታ ክብረተይ ክውፍየሉ ዝወሰንኩ። ካልእ ዝከበረ ነገር ተዝህልውን ኣይምበቀልኩሉ ነይረ። ዋላ እኳ ኣፍ ኣውፅእ ርክብ ንፈጽም ትዘይበልክዎ ዝገብሮም ክዳውንቲ ምንቅስቃሳትን ነቲ ምኩሕ ሰብ ሓዳር እውን ዘጋጊዩ ነይሩ። ዝተወዳእኒ ግና ስለምንታይ ንርክብ ዘይተሓተኒ ኢለ ምስ ተዛረብክዎ ዋላ ሓንቲ ከይዓጠጦ ምክኒት እንዳደራረበ ከእምነኒ ብዙሕ ፀዓረ። እማ ኣይተፍቅረኒ እኒኢኻ ኣነ ከማን ነብሰይ ከይበቀልኩ ክብረ ድንግልና ኣሕሊፈ እንዳሃብኩኻ ንስኻ እንታይ ከፊእካ ምስ በልክዎ ስምዐኒ ጽብቕተይ ካልእ ዝበልክኒ ኩሉ ክኾነልኪ ነዚ ነገር ግን ክሳደይ ንኻራ ፍጹም ኣይውዕሎኒ
كقدفكي تدلني دخي مسبلني بزي زربا تورير أو حقوز تشقتكم كابزا معالتنينيو عالمي كابزيريو دارقا ورحي هليفة انت تحي وزاري ازنا برات نفسي كموي سعنت انباباك تحركا بتجمرون مساتيو تحيون مركب زيفان قالكو امني نبرا تهري اوار حقنا سدرا كيغوهي بمتانو ترغاقي كلخو معاصو غزانا حان دبتخو كهمو حدا زيفلتو سب دبدابي عراكيونو كدا كنا سما افكاري مسان ببكو تدافئي مريت بمسام نعملاكي زمسكنكو نوشت غزا مأتاو قديفة عب كانشولو خينون نمباب جمركو سلامنا أخي فتوتاي زارع فقرناك انباب جمرلو حديقك بمخادي كابتم عشيوتي زقوحين نقرات تقصر حاديو يقريتا ክትገብር ላይ በተን ብጽንዕ ፍቅሪ ዘሕለፍናየን እዋናት ይልምናኪ ሃኒ እተናኣይ ዝጠመትክላ መዓልቲ ይጉሄላን ይህጎሰላን ከዓ ከመይሲ ኣብ ልዕሊ ደቂ ኣንስትዮ ዝነበረኒ ኣረኣያ እቲ ፈቃር ቅኑዕ ንጹህ ልብኺ ሃልዊትኪ ኣክብሮትኪ ነቲ ገጽ ኣዋልድ ካብ ምጥማት ተኣሚቱ ዝኸየ ዝነበረ የእንቲ ልቦናይ ደጊመ ብርሕራሕ ክርኤን ዘብክዓኽኒ ሳላ ጻዕሪፍ እሞ ንስኽን ኣይ በምጥማትኪ ከመይ ዘይሕጎስ ግና መዓረ መዓሪኡ ከዓ ነቲ ቅኑዕ ልብኺ ብኽፍኣት እቲ እምነትኪ ብክህደት ንሓልዮትኪ ብጭካነ ንኣኽብሮትኪ ብንዕቐት ዝዛዘምክዎ ኮይኑ ስለ ዝስምዓኒ ነታ መዓልቲ ይረግማን ይጉሄላን ካብ መጀመርትኡን ኣሽንኳይዶ ንኣይ ጎበዝ መንእሰይ ንክመውት ሓንቲ ሓሙስ ተረፎ ቀጥቀጥ ዝብል ሽማግለ ዘጋጊ ምቹ ቅርጽ መልክዕኺ ኣካላትኪ ከም ቆጽሊ ክረግፍ ምስ ረኣኽዎ ካብ ምስጓል ትረአ ኣብ ነበልባል ሃዊ ክትኣቱ ትመርጽ ነብሲ ክትሰዓር ዝተገደደት እምበር እታ ቅድሜኪ ዝነበረት ኣፍቃሪተይ ካብ ትብድልን ድሓር ጓል ሰብ ኮይና ትረኣየናይ ነበረትን ንኣኹን ከመኢለ ንሌላ መንገዲ ከም ዝኸፈትኩልኪ ኣይርዳኣንን እዩ እቲ ንኣይ ድንግልናኺ ክትፍለይ ትገብርዮ ዝነበርኪ ፃዕሪ እውን ይርዳኣኒ እዩ መዓረ ክንደይ ከም ተፍቅረኒ ሚእቲ ካብ ሚእቲ ሽዑ ኣረጋጊፀ እንተኾነ ንኣኺ ከሃርቕ ከጉሂለ ኣይኮንኩን ግና ብፀገሜ ሃኒ ብሰንኪታ ዝበልኩ ክጓል ተሰካዒሚ HIV ቫይረስ እየ ምእንትየ ከዓ ብዝተኻለኒ መጠን ንኸይቀርበኪ ዝጥንቀቕ ዝነበርኩ ግና ኩሉ መዓልቲ ድሓን ሓንቲ መዓልቲ ከም ዝበሃል ካባኺ ክርሕቕ ዝወሰንኩ ደጋጊመ ይቅሬታ እንዳሓተትኩ ነቲ ፍረ ንጽህናኺ ምህርቲ ክትሓፍስሉ ብምባል ካብ ቀርመኺ ዝተሰወርኩ ምናልባት ተጋጊ ክውን ይኽእል እየ የግዳስ ምእንታን ናሓዋርዩ ቀሲንከ ክትነብሪ ምስ ኩሉ ሓዘነይ ወሲነ ተፈሊካ ኣለኹ ኣዝኻ ነተፍቅሮ ተሓሊሉ ሰብ ክትህቦ ትኽእል ነገር እንተሎ ህይወቱን ከይዝረግ ቀሲኑ ንክነብር እንቅፋት ዘይምዃኑ ስለዚ ንኣይ ክትጽበይ ጊዜ ከይተቃጽሊ ብሓቂ ትፈትውን እንተኾንኪ እሞ ከዓ ብሂወት ክሰርር ተኾይና ካልእ ከተመርኣዩ ፍረይ ሃደራኺ ደጋጊመ ክላወኪ ከይትጽበየኒ ምስ ተመርኣኺ በዓለይ ዳሓይኪ ክገብር እየ ክሳብ ሽዑ ግና ኣምላክ ከምታ ግርሕነትኪ ይረኣየልኪ ካብ ብልቢ ዝፈትወኪ ከይተፈለጠኒ ንብዓት ጀረብረብ እንዳበለ ብምዕጉርተይ ወሪዱ ኣብ ከባቢ ኣፍ ልበይ ምስ በጽሐ ምስቲ ዝነበረ ዝሓሊ ተደራሪቡ ዝያዳ ቁሪ ስለ ዝተሰማዓኒ ካብ ተኣትዩ ዝነበርኩ ዝኽሪ ተበራበርኩ እንታይ ሞ ይገበር ንብዓተይ ጸሪገ ናብ ኣራተይ ኣምራሕኩ ንሎም መዓንቲ ሂዜ ዝመጻኹ እዚ መስል በካልእ ክሳብ ንራኸብ ሰናይ ቀነ ተኽኢልኩም ሳብስክራይብ ሼር ላይክ ኣይተህመቁ